በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ለዓለማት ብፍቅሪ ዝምግብ ጥንት ዝነበረ አልፋ ዓለም ሕሊፉ ዝነብር ኦሜጋ መጀመርታን መወዳእታን ዘይብሉ ናይ አቦታትና አምላኽ ናይ ሰራዊት ጌታ ስለትኽንገር ዘይክእል ምሕረቱ ስለትኽንገር ዘይክእል ፍቅሩን ርህራሄኡን ስለትኽንገር ዘይክእል ኩሉ ሰናያትን ውህበታቱን ክብርን ምስጋናን አምልኾን ውዳሴን ስግደትን ንዕኡ ንበይኒ ይግባእ። ንሱ ኣብ ተፀዋዓሉ ካብኡ ዘይትፍለቅ ቅድስተ ቅዱሳን ንጽሕተ ንጹሃን አቁራሪተ መዓት ናይ ሓድሽ ኪዳን ኮሪቤል ዝኾነት ኣዲና ቅድስቲ ድንግል ማርያም ነታ ኣማናዊ ዝኾነ ምግቢ ህይወት ነታ ኣማናዊ ዝኾነ መስተ ህይወት ስለዝሃበትናን ዝወለደትናን ወዳ ጎይታናን መድሓኒናን ኢየሱስ ክርስቶስ ብዝኸበራን ብዝፍቀራን መጠን ክብርን ምስጋናን ንዓይኹና። ከምኡውን ኩሎም መላእክት ነቢያት ሐዋርያት ጻድቃን ሰማዕታት እግዚአብሔር አምላክ ብዝሃቦም ክብርን ማዕርግን ዝኸበሩን ዝተመስገኑን ይኹኑ። ዝኸበርኩም ህዝበ ክርስቲያን ከመይ ኣለኹም? ከመይ ቀኒኹም? አሜን። ስምትሉሉን ሕያውን ዝኾነ እግዚአብሔር አምላክና በአና ብድኹማት ባሮቱ ብድጋሜ ዝኸበረን ዝተመስገነን ይኹን። ናይ ሎሚ መዘራርባ አርእስትና ናይ ሓሳብና ውግእ ብኸመይ ንስዕሮ ዝብል ሃይለ ቃል እዩ። ኣብ ህይወት ኣብ ናብራ ብዙሕ ግዜ ዘይንደልዮም ሓሳባት ዘይንደልዮም ሕቶታት ኣብ ውሽጥና እንዳፈጠሩ መዓልትና ዘባላሹ ህይወትና ዘባላሹ ምስ ሰባት ንኸይንሰማዕ ህይወትና ሙሉእ መዓልትና ሙሉእ ብስቕታ ክንሓልፎ ዝገብሩና ናይ ቀትሪ ሕልሚ ኖ ብመዓልቲ ሕሹኽ ብምባል ዘይጭበጡ ሓሳባት ንሆ ብእንተ ካብ ሰባት ዘፈላልዩና ሓሳባት ብኸመይ ክንስዕሮም ንኽእል ዝብል ሃይለ ቃል ብምልዓል ንሆ መንፈሳዊ መገዲ ክንፈትሖም ክንፍትን ኢና። እግዚአብሔር አምላክ መንፈስ ቅዱስ ትምህርትና ይግለጸልና። ካብ ግዜ ናብ ግዜ ክብደቱ እንዳሓየለ ንዝተፈላለየ ሕማቕ ፍጻሜታት ኣብ ልዕሊ ነፍስና ኮነ ካልኦትን ኣካላትን ክንፍጽም ንዘገድዱና ናይ ሓሳባት ውግእ ብኸመይ ክንስዕሮ ንኽእል? ፍትወይ ኣብ ጉዕዞኻ ኣብ ናብራኻ ኣብ ህይወትካ መበገዚኦም ዘይተፈልጡ ሕማቕ ሓሳብ እናመፀ እንተኣሸግሩኻ ኣእምሮኻ ከምቲ ንሕማቕ ነገራት ከፈልፍልን ከመንጭውን ዝኽእሉ ከምኡ ድማ ገና ብዙሕ ዘይተሰርሐን ዘይተሓስበን ሰናይ ዝኾነ ሓሳባት ከመንጩ ስለ ዝኽእል ነዞም ኣሉታውያን ዝኾኑ ናይ መንፈስ ጭንቀት ብኣወንታውያን ዝኾኑ ኣዝዮም ክብደት ብዘለዎም ሓሳባት ኣእምሮኻ ንሆ ንምጥቃም ተዳሎ። ንሆ ኣብ ኣእምሮና መብዛሕትኡ ግዜ ንሕማቕ ነገራት ኢና እንሰላስለሉ፣ ንፅቡቕ ነገር ኣሰላሲልና ኣይንፈልጥን። ንሆ ከምቲ ኣእምሮና ንሕማቕ ነገር እንዳዘኻኸረ ኩሉ ግዜ ተጨናቐና ነገር ፅቡቕ ነገር እንተነዘኻኽሮ ነርና ንኣእምሮና ፅቡቕ ነገር እንተንምግቦ ነርና ኣበይ ምስ በፅሓና ወገናተይ ኣኽናፍ ኣውፂኢና ብፅድቂ ምበረርና ነርና። ነገር ግን ዘይምዕዳል ኮይኑ ኣብቶም ሓይልና ከድክሙ ዝኽእሉ ነገራት ኢና ንሓስብ። ኣብ ክንዲ ብህይወት ክነብር እየ ንብል ንሆ ክመውት እየ ንብል፣ ኣብ ክንዲ ክብርቲዕ ንብል ክደክም እየ ንብል፣ ኣብ ክንዲ ክንሓዊ ኢና ንብል ክንሓምም ኢና ንብል። ስለዚ ኣእምሮና ብዘይትፈልጡ ኣሉታውያን ዝኾኑ ነገራት ብዘይትፈልጡ ኔጌቲቭ ዝኾኑ ነገራት ተመሊኦም ከም ዘለዉ እዚ ኩላትና ንስሕቶ ነገር ኣይኮነን። ስለዚ ነዞም ኣሉታውያን ዝኾኑ ነገራት ንኽንቆፃፀር ንኽንሕሉ ኣብ ዝሓሰብናሉ ግዜ ሙሉእ ብምሉእ ተቆፃፂኦምና ንኻልእ ሓደጋታት ከቃልዑና እውን ስለ ዝኽእሉ እንተኽኢልና ካብ ነብስና ከነርሕቆም ይግባአና እዞም ሓሳባት እዚኣቶም። መብዛሕትኡ ግዜ እዞም ኣሉታውያን ዝኾኑ ሕማቓት ሓሳባት ካብ ኣእምሮና ዝፍልፍሉ ሓቅነት ዘለዎም ኮይኖም ስለ ዝስምዑና እዩ ወገናተይ። ንናና እናትና ልቦና ረቲዕና ናተይ ሓሳብ ሰናይ ናተይ ሓሳብ ፅቡቕ ብምባል እንሆ ነቲ ኔጌቲቭ ዝኾነ ሓሳባት ነዳዲ ብምሃብ ኣብ ተግባር ከነውዕሎ ንፅዕር ሰባት ኣዝና ብዙሓት ኢና ወገናተይ። ስለዚ ካብዚ ኣዝና ክንጥንቀቕ ይግባአና። ሓሳባትና ልዕሊ ቁፅፅርና እንተኮይኖም ብዙሕ ሓደጋ ክነውርድ ንኽእል ኢና ወገናተይ። ከምቲ ሊቃውንቲ ዝብልዎ ካብ ኣብ ዓለም ዘሎ ሚሳይላት እቲ ኣዝዩ ዘፍርሕ ሚሳይላት ዘይኮነስ ናይ ደቂ ሰባት ኣተሓሳስባ እዩ፣ ኔጌቲቭ ኣተሓሳስባ ይብሉ ወገናት ማለት እዩ። ናይ ወዲ ሰብ ኣተሓሳስባ ብጣዕሚ ክንሕዞ ዘይንኽእል ኣዝዩ ካብ ሚሳኤልን ካብ ዝተፈላለዩ ኑክሌር ዝኸፍአ ነገራት እዩ ወገናተይ። ስለዚ ሓሳባትና ስዒሮም ንኽቆፃፀሩ ኣብ ዝፍትንሉ ግዜ ንሆ ናይ ምንባርን ዘይምንባርን ነገር ዘብቅዕ ኮይኑ ንረኽቦ ማለት እዩ።
ስለዚህ ሰይጣን ሓሳብን ሓዋሩን ንኣዳራሽ ኣእምሮና እንተ ተኻሪዎ ሓሳባትና ናብ ዝገደ ነገር ንኽይር ወላ ሓንቲ ዘጸግም ኣብነት የብሉ ስለዚህ ካብ ዝተበጊስና ድማ ሓደገኛ ዝኾነ ጥፋት ክንፍጽም ስለንኽእል ንሓሳባትና ንልቦናና ክንቆፃፀሮም ይግባአና ስለዚህ ኣእምሮና ኣብ ተመሳሳሊ ግዜን ሰዓትን ንኽልተ ነገራት ከስተኣናግድ ስለዘይከኣሉ ነዞም ክፉኣት ሓሳባት ናብ ምናብካ ወይ ከዓ ናብ ኣእምሮኻ ኣብ ዝመፀሉ ግዜ ብኻልእ ኣወንታዊ ነገራት ክትቕይሮም ፈትን ንኣብነት ናይ ሓደ ናብ ሓደ ገዳም ዝኸደ ገዳም ክበፅሕ ዝኸደ ኣቦ ታሪክ ንሪኢና እዚ ቦዚ መንፈሳዊ በረከትን ምስታፍ ኢሉ ናብ ሓደ ገዳም ይኸይድ ናብ ሓደ መነኮሳት ዝቕመጥሉ ቦታ ይኸይድ ንሁ ኣብዚ ቦታ እዚ ድማ ብዙሓት መነኮሳት ነበሩ ስለዚህ በረከትን ምክፋል ብምባል ድማ ናብ ገዝኦም ክበፅሖም ይኸይድ ነበር ይብለና ብሓደ መነኮስ ጀመረ ይብለና እዚ መነኮስ እዚ ኣዝዩ ሰብነቱ ኾነ ኣካላቱ ኣዝዩ ካብቶም ካብ ከተማ ዘሎ ኣዝዩ ዝፀበቐ መነኮስ ኩሉ እንትኑ መልክዑ ኣከዳድንኡ ፅፈቱ ናይ ቤቱ ኣቑሑት ኣብ ገዙ ከይተረፈ እቲ ኣብ ከተማ ዘሎ ኣቑሑት ከይተረፈ እቲ ኣብ ከተማ ዘሎ መሳርሒ ከይተረፈ ኣብ ቤት መነኮስቲ ነበረ ስለዚ ነዚ በፃሕዚ ኣዝዩ ዝፍትን ጉዳይ ኮነ ግን እዚ በፃሕዚ እውን ሰናፍ ኣይነበረን ነዚ ነገር እዚ ብሕማቕ ኣተሓሳስባ ክኸውን ዘይኮነ ክሪኦ ፈቲኑ ብኣሉታዊ ኣተሓሳስባይ ብኣወንታዊ ኣተሓሳስባይ ክሪኦ ፈቲኑ ይቕሬታ ኣወንታዊ ዝኾነ ኣተሓሳስባ እንታይ ዝብል ሓሳብ ኣምፀየ ዋይ ዞም መነኮስ ዝተዓዊትሎም ኣብ ገዳም እንዳነበሩስ ናይ ከተማ ናብራኻ ይነብሩ ጸሎቶም ወዲኦም ስግዳኖም ወዲኦም ቅዳሴኦም ወዲኦም ሰዓታቶም ወዲኦም ንሆ ድማ ንገዝኦም ንኸፅርዩ ንገዝኦም ንኸፅፉፍሲ ኣዝዮም ጅግና ዝኾነ መነኮስ ብምባል ንሆ መጎሶም ይብለና ወገናቲ ኣነ ንስኻትኩም ንኸይንታይ ምበልና ናብ ሓደ ገዳም ከይድና ሓደ ፅፉፍ መነኮስ ካብቶም ኣብ ከተማ ዘለዉ ሰባት ገዝኡ ዝበለፀ ቴሌቪዥን ፍሪጅ ዝተፈላለዩ ኣቑሑት ገይሩ ምዃኑ ሹ ከዓ ሰብነቱ ከዓ ምልእ ዝበለ መነኮስ ንረክብ እንታይ ምበልና ነዚኦም ይጥዕሞም ዘሎ ሰብ ከተማ ዘሎ ሰብ ዳ ኸፊኡ ወንዲ ምበልና ወገናቲ ግን እዚ ናብ ገዳም ዝኸደ መንፈሳዊ ሰብ ግን ከም ይበለን ብሓቂ ዞም ኣቦዚኦም ዝተዓዊትሎም በቲ መንፈሳዊ ህይወቶም ዝግባእ ይከናኸኑ በቲ ከዓ ናይ ስጋዊ ነገር ከዓ ኩሉ ኣፅፊፎም ይሕዙ ዋይ ክንደይ ምዕዳል እዩ ንሆ ብስጋንን ብነፍስን ዝበልሑ ኣቦዮም ብኩልቲኡ በሊሕ ዝኾኑ ኣቦዮም ብምባል ንኣዶም ይብለና እንደገና እውን ሕጂ ንሆ መነኮሳት ምርኣዩ ኣይቋረፅን ደጊ ድማ ናብ ካልእ መነኮሳት ዝቕመጡ ቦታ ኸደሞ ሓደ ኣቦ ረኸበ ሓደ መነኮስ ኣዝዩ ዝተጓሳቆለ መነኮስ ኣዝዩ ዝደኸመ መነኮስ ገዝኡ ብርስሓት መርኣያ ዘይብሉ መነኮስ ረኣየ ናብቲ ቤት ንኽትኣቱ እንኳን ዘየበ ህግ ገዛ ረኸበ ስለዚህ ሕልንኡ ድማ ክፍትኖ ጀመረ ይብለና ነገር ግን እቲ መንፈሳዊ ሰብ እቲ ናይ ኣምላኽ ሰብ ንሕማቕ ነገር ንዞም ሰብኣይ እዚኦም ኣይሃቦምን እዞም ኣቦ ዝተዓዊትሎም ክንደይ ተዓዊትሎም ገዝኦም ክፅፉ ዘይከኣሉ ክዳኖም ክሓፅቡ ዘይከኣሉ ቤቶም ከፅርዩ ዘይከኣሉ ንሆ ንኸምኡ ዝኾን ግዜ ስለዘይብሎም እኮ እዩ ለይትን መዓልትን ኣብ ጸሎት ግዜኦም ስለዝሕልፍዎ ኣብ ስግዳን ስለዝሕልፍዎ ኣብ መንፈሳዊ ተጋድሎ ስለዝሕልፍዎ እዩ ብምባል ንሆ ብኣወንታዊ ዝኾነ ሓሳባት ኣድነቖም ይብለና ክብሪ ምስጋና ንእግዚኣብሔር ኣምላክና ይኹን ወገናተይ ካብዚ መንፈሳዊ ቦዝ እንታይ ንመሃር ኣእምሮኻ ምፅራይ ኣእምሮኻ ምሕፃብ ወገናተይ ክዳንና ዘይኮነስ ኣእምሮና ንሕፀብ ወገናተይ ኣእምሮና ንሕፀብ ብኣእምሮና ንጹም ብመልሓስናን ብኣፍናን ዘይኮነስ ብኣእምሮና ንጹም ወገናተይ ሕማቕ ነገር ካብ ምሕሳብ ሕማቕ ነገር ካብ ምፍልፋል ስለዚ ወገናተይ ንሓሳባትና ክንቋፀረሉ ሜላ ንርኢ ደለና ንሓሳባትና ክንቋፀረሉ ንኽእል መንፈሳዊ ብርትዕ ንርኢ ደለና ካብዞም መንፈሳዊ ሓዊ ከኣቦ ስለዚ ወገናተይ ካብዚ ክንመሃር ይግባአና ካብዚ ክነስተውዕል ይግባአና ወገናተይ
نحن زموسنا قالوا تهوزوا خونو حسابات بأونتاو حسابات مغير كالي بتحيل ذهبنا نخرستوس نخلو كفولينا خنقسي قبعنا وجناتي سلازي بزما قدزي مانكي مايند زخونه وي كان هبه يتحساسب خنقول فنكل علمنا مونكي مايند هبه انترينا انت يتقبر وجناتي نبرت تلعل تقمط نبرت تسندو نبرت تسبر أخال فرق بليعة فرق زغدفو فلايتو ما بقطر نبر نو كاب غوبو مدرج حد سندو دمص توجيج دمص اتقياير ازي اب سكند تاتي وغناتي نايبي اتحساسبا سلازي كابنا هيبي اتحساسبا خنطف كنملط يغبانا بزحاتينا ناي هيبي اتحساسبا زلنا سبات بزحاتينا حدا سب نو غصبو اندا تزاربا كله ግን هنا نتسب حساب اب امورنا بمتاو بنيجاتيف سايد نريو بألوتاوي الرأي انتمتو زي بلنا كله قال ነገር حشو يبلنا اب امرمو مستبخا اج حنففكو بمبال نو خمزندي خايل كان بمبال نو نبا السبات ازينا بزحاتينا سلازي كابزي مونكي مايند استبعد اتحساسبا نتحس كانت مقداف نتحس كانت مقداف كنقدفو يقبعنا وقناتي كابز كم زعم مسألة حسابات ازينا خنرحق يقبعنا سلازي نايم هبي حساب ويكا مونكي مايند استجعبت يكونن اذا دمانا عنان مسارين تمرتنا استقبريو كم ناي هبي اتحساسبا اكايدان زلنا سبات جن نحساباتنا تقباراتنا كنقرحهم يقبعنا سباتنا نسرحهم نحسبهم تقبارات بمستوعالن رديتن بروغرام ويكا مرح قبرن كخير يقبعو قناتي سلازي نزعلو لنا ألتاويا نايت اقام حسابات كنو قدوم يقبعنا إذا نبر العالم وزيتنا حساباتنا حساباتنا سلازي خفو انبر إذا زلني عالم مدرقنة مقباري كأل نيرو قناتي نقرقن تحادة نسلام كعد كله تحادة نخويناتي عدة كم تزماري داوي تزبالو نو أنا نسلام كعد كله نسلام كتسق كله نساتهم قنا نخويناتي دالو خمس بدن سلازو قناتي نسلام نتعدى نسلام ندالو نسلام نسعبا سلام نوري سلام نحسب سلام نذكر وقناتي انت زي كوينو زعلم زي اكاب زلنا يا وحجو ندا قدرت تكيديا منم انشورانس منم واستنا يبلنا وقناتي زعلم زي اوصيتني حسابنا سلازخونت وقناتي سلازي نزموصنا التاويا ناي صقام حسابات طلقت بزلهم اونتاوين حسابات كنتكم يغبا كينو زم حسابات زياتهم كمصنا زخولو زغبوم ناي مكران شغرن انوتات اب قمت كنتهم يغبانا بستدربينا الوتاويان ناي صقام امان صبق زخونه بيت كنسرح يغبانا وقناتي نتوم الوتاويان زخونه حساباتون نابطمنا امتينا سبات الوتاو زخونه حسابنا بانا كوري هوليم نزوم الوتاويان زخونه حسابات نهو نتوم امان ناي التاويان زخونه امان اكيبنا بيت نسرح له وقناتي ناي كريستنا مستير زي وقناتي ناي كريستنا مستير زي نزرغمهم مقري يريتا نزرغمهم مرغي وقنات تلبانكم زدل خايلنا وانجيل عشا يغون اتتبنيا خون زدل خا كم زي فلت يغون ناي وانجيل كمر زي وقناتي ناي وانجيل كمر حساب زي وقناتي سلازي نزل تدربينا قالوا تاوزو خونه ناي طفات امان بيت كنسرح لي يقبعنا نستغودو حواتنا وقناتنا قدمينا بزح حساب نستغودو حواتنا مزنانا بمرأي دما كابز حتى تزخن معاري يقبعنا وقناتي مغنياتو اتحساسبانا حقرنا عدنا كبابينا كلوص يخللو ناي هبي اتحساسبا كبانا اوجدنا نعانا نحبرتسبنا اكبابينا نطقمو ناب معمق لبونا اتيو فرن دستان كفريلنا زخل حسابن غزين عدلن بمحب نهون اونتاو زخون نغرات غزي بمحب نتوم الوتاويان زخون نغرات باونتاويان زخون اتحساسبا نلوطم يغبا وقناتي
برعمي كم زجبرني عم كم زبلني نبوتاتي كم زجبرهم نبوتاتي كم زبلهم ندابلنا كمن كرحنتن حزنا أبنا يزال عالم جبز بلد علامات كرحنتن عطو أي جبعنا وكذا كينو حساب قديفنا كينو أب أمرنا زموت حسابات قديفنا أتوم سو حدار زخنا أتوم متأمر تزلنا ون أم متأمر تنازل نح حساب كفتت نح حساب زي مردا بقالو تاويان بقاون تاويان حساباته كنت كوم يجبعنا